ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ጀሚርና ኣለና። ብቁፅሪ ቴሌፎን 12 24 74 ብምድዋል ኣብዚ ናይ ሎሚ ተዳልዩ ዘሎ ሕቶታት ከምኡውን ብልጫታት ክትሳተፉ ትኽእሉ ኢኹም። ድሮ ቴሌፎን ኣለና። ሄሎ፣ መርሓባ። መደብ መልሲ ኣብ መስመር፣ መን ክብል? ሄሎ። መን ክብል? ሳይሞን። መን ኢልካኒ? ሳይሞን። ሳይሞን። ስምዖን ማለት ደ? ሳይሞን፣ ሳይሞን እንድያ። በበይኑ እዩ። ሳይሞን ስምዖን እንዲ። ካበይ ትድውል ኣላ? ሳይሞን ካበስ። ቴሌፎንካ ግን ቁሩብ ቆራርፀኒ ኣሎ ስምዖን። ኣረ፣ ይንቀሳቐስ። ኣረ። ቅድሚ ሕጂ ተሳቲፍካ ትፈልጥ ዲኻ? እታ ኣገባብ ናይዛ ፀወታ ትፈልጣ ኢኻ ምሽ? ኦ፣ ፈልጣ እየ። ኣረ፣ ንኸይድ እሞ ብቀዳማይ ደረጃ ቁፅሪ ክንደይ ኢኻ ትመርፅ? ቁፅሪ 3። ቁፅሪ 3። ኣራይ። ናይ ስፖርት ሕቶታት ከመይ ኢኻ? ደሓን ዲኻ ትምልሶ? ኦ፣ ደሓን እየ። ደሓን ኢኻ? ኦ። ኣራይ፣ ንኸይድ በልና ኣብቲ ሕቶ ቁፅሪ 3። ኤርትራ ምስቲ ካብ 23 ሓምለ ክሳብ 8 ነሓሰ ዝተኻየደ ውድድር ኦሎምፒክ ቶኪዮ ሓዊስካ ክንደይ ግዜ ኣብ ውድድራት ኦሎምፒክ ተሳቲፋ ኣላ? ዓመተ ምህረት ጥቐስ። ሕቶ? ሕቶ እስከ ድገመን። ኤርትራ ምስቲ ካብ 23 ሓምለ ክሳብ 8 ነሓሰ ዝተኻየደ ውድድራት ኦሎምፒክ ቶኪዮ ሓዊስካ ክንደይ ግዜ ኣብ ውድድራት ኦሎምፒክ ተሳቲፋ ኣላ? ዓመተ ምህረት ጥቐስ። ደሓን እየ፣ ናይ ስፖርት ትብለኒ ጸኒሕካ። 2010 ሓንቲ። 2000፣ 2004፣ 2008፣ 2010። ማይኒ። ክንደይ እሞ፣ እተን ግዜ እሞ ቅድም ፍለጠን። ክንደይ ግዜ ኣብ ውድድራት ናይ ኦሎምፒክ ተሳቲፋ? ቅድም ንዓና ኣለልየን። መጀመርታ 2000። ኣራይ። 2000። ሽዑ 2004። ሽዑ 2008። እዋ። ሽዑ 2012። እዋ። ደን 2016። 2020። 10 እንዳ ኣበይ ኣምፂኻያ ጸኒሕካ? ተደርቢሸ፣ ተደርቢሸ። ተደርቢሽካ። ቅኑዕ መልሲ ረኺብካ ኣለኻ፣ ሽዱሽተ ግዜ እዩ። 2000 ኣብ ሲድኒ፣ ኣውስትራልያ ማለት እዩ። 2004 ኣብ ኣቴንስ፣ ግሪክ። 2008 ኣብ ቤጂንግ፣ ቻይና። 2012 ኣብ ለንደን፣ ብሪጣንያ። 2016 ኣብ ሪዮ ዲ ጀኔሮ፣ ብራዚል። 2020 ድማ ኣብ ቶኪዮ፣ ጃፓን። 110። ንሐደሲ ይኾነካ፣ ይኣኽለካ ድዩ? ንቐጽል፣ ንቐጽል። ንቐጽል። ወይላ፣ ክንደይ ዲኹም ደኣ ንቐጽል፣ ንቐጽል ብሓባር ኢልኩማ? ሓንሳብ ኣለና። ብዙሓት። ብዙሓት ኢኹም? ካበይ ቦታ ዲኹም ትብሉ ዘለኹም? ካብ ቃሓውታ። ቃሓውታ። ኣረ፣ ቃሓውታ። ኣብ ካልኣይ ደረጃ ቁፅሪ ክንደይ ይገብር? ትመርጽ? ሰለስተ ንኺድ ደሓን። ክንደይ? ሰለስተ። ሰለስተ። ኩሉ ግዜ ናብ፣ ሓራይ። ኣስተውዕል። ኣረ። ንኺድ ናብቲ ሕቶ። ነዘን ናይ FM መደበራት ሬድዮ ብመሰረት ኣመሰራርተአን ስራዕ። ሬድዮ ዛራ፣ ሬድዮ ኑማ፣ ሬድዮ ሳዋ። ሳይሞን? ኣራይ፣ ኣሎ፣ ሰማዕካ። ኣይ፣ ግዜ። ብምንታይ? መን መን እየን ሞተን ዛራ፣ ኑማ? ብኣሰራርዐን ንገረኒ እየ ዝብለካ ዘለኹ። ነዘን ናይ FM መደበራት ሬድዮ ብመሰረት ኣመሰራርተአን ስራዕ። ሕጂ ሬድዮ ዛራ፣ ሬድዮ ኑማ፣ ሬድዮ ሳዋ። መወዳእታ ደላ እንታይ ኢለ? ሳዋ። ሳዋ። እዋ። እዋ፣ መወዳእታ ናይ እኮ። ብመሰረት ኣሰራርዐ። ኣብ መስራርትኣን። ኣረ፣ ሓንሳብ ስማዕ። ግዜ፣ ግዜ። ማራ ብዙሕ ሰብ እኮ እዩ ዝጽፍ። እንታይ ኢልካኒ? ዛራ ሳዋ ኑማ። ዛራ? ሳዋ ኑማ። ኣሃ። ትዝክሮ ዶ ዓመተ ምህረት? ክንደይ ይኸውን? ግምት ጥራይ ድኽእል እምበር ዝክሮ እስከ ብግምት? ሓንቲ እዘን 95፣ እዘን 97 ገለ። ኣሃ፣ እዚ እቲ ዝፍነዋሉ እዩ፣ እዚ ትጠቕሰለይ ዘለኻ፣ እቲ ክንደይ ሜጋሄርዝ ዝፍኖ ማለት እዩ። ብዝኾነ ቅኑዕ መልሲ ረኺብካ ኣለኻ። ሬድዮ ዛራ፣ ሬድዮ ሳዋ፣ ሬድዮ ኑማ እዩ። ሬድዮ ዛራ፣ ዕለት 1 ወርሒ 1 2001 ጀሚራ። ሬድዮ ሳዋ ዕለት 2 ወርሒ 9 2007፣ ሬድዮ ኑማ ድማ ዕለት 10 ወርሒ 3 2010 ማለት እዩ። ኣራይ፣ 3:30። ኦኬ። ትቕጽል ዲኻ? ሳይሞን? እዋ፣ ጽቡቕ ኣይሰማዓካን ኣሎ፣ ግን መስመርካ ሕማቕ ኣሎ። ቁጽሪ ክንደይ? ሰለስተ። ሰለስተ። ቀዲያትካ ኣላ። ንኸይድ በል። እዚኣ ቁሩብ ሳልሳይ ደረጃ እንድያ፣ ብኡ ከዓ ብርትዕ ብል እዩ። ድሓን ፈትንዋ ከዓ። ዋ። ኤርትራ ቁጽሪ ሰለስተ እንዲኻ መሪጽካ ምሽ? ኤርትራ ብጂኦግራፍያዊ ኣገላልጻ ኣብ መንጎ ዳሽን ዳሽን ዲግሪ ሰሜናዊ ማእገር ማለት ላቲቲዩድ ትርከብ። ካብ ክልቲአን ሓንቲ ምላእ ድሓን። ሓንቲ? ሓንቲ ግዜ እስከ ሕቶ። ቴሌቪዥን የብልካ እንዲኻ? እሱ እኮ የብልና፣ ኣብ ደገ ኢና። ኣብ ደገ ኢኹም ዘለኹም። ኦ። ቴሌፎን ጥራይ ኢኹም ትሰምዑና። ሓራይ። ኤርትራ ብጂኦግራፍያዊ ኣገላልጻ ኣብ መንጎ ዳሽን ዳሽን ዲግሪ ሰሜናዊ ማእገር ማለት ላቲቲዩድ ትርከብ። ካብ ክልቲአን ሓንቲ ምላእ። ሓራይ። 20 ኖርዝ፣ 38.55 ኢስት ኸዓ። እቲ ላቲቲዩድ እዚ ትብለን ዘለኻ ኣብ ሰሜናዊ ማእገርሲ ኣብ ከምዚኣ ትርከብ ትብለን ኣለኻ ምሽ? ኦ። እስከ ድገመን። 15.20 ኖርዝ። 15.20 ሓራይ። 15.20። ሰሜን። ንሰሜን። ኦ፣ 38.55 ከዓኒ ኢስት፣ ምብራቕ። ካበይ ኢኻ ኣምፂእካዮ እዚ ሓበሬታ? ኣብዚ ዘሎ ምሳይ ኣዕሩኸይ ገለ ተማሃሮ። ኣብ ኣፍኩም ድዩ ተማሃሮ? ኣሃ፣ መፂዎም ድዩ ወይስ ተማሂሮሞ እዮም ወይ ኣንቢቦሞ እዮም ወይ ብኸመይ እያ እታ መልስሲ ክፈልጣ ምደለኹ ነይረ። ጌርና ገለ ዝብሎ። ቅንዕትን ኣይኮነትን ክነግረኩም እንዴ? ግን ካበይ እያ እታ ምንጫ ከምዚ? ሓራይ፣ ጽናት ክብል ሓራይ፣ ሓደ ካልእ ሓሳብ ኣምፅኡ። ካልእ ሓሳብ ኣምፅኡ? 12 and 18 በሎ። 12 and 18 ዲግሪ መሰለኒ። ሓንቲ 12 ላቲቲዩድ። ብኸመይ? ላቲቲዩድ፣ ላቲቲዩድ 12 and 18 ሎንጊቲዩድ። ሎንጊቲዩድናል ከዓኒ 36 and 44። ኣሃ፣ እዚ ላቲቲዩድ እቲ ከዓ ሎንጊቲዩድ እዩ ማለት እዩ። እንታይ ዲኹም ተምሃሮ? ኦ። ኣበይ ትምሃሩ? ካምፓስ። እ? ካምፓስ። ካምፓስ፣ ሕጂ በለኹም፣ ኣብኡ ኣለኹም ኣብቲ ካምፓስ? ሕጂ ደኣ ኖ፣ ኖ፣ ኣይ፣ ኣለና። እ? ኣዕሪፍኩም? ኦ። ተዓጢቕኩምላ ኢኹም መፂኹም ነዛ መደብ። ቅኑዕ መልሲ ረኺብኩም ኣለኹም፣ ምሉእ መልሲ። ኣብ መንጎ 12ን 18 ዲግሪ ሰሜናዊ ማእገር ትርከብ። ቀዳሞት ደወልቲ፣ ሳይሞን ቀዳማይ ደዋሊ 660 ወሲድካ ኣለኻ ማለት እዩ። ቀዳማይ፣ ክንድኡ ይበጻሕና ነርና፣ ናይ ሎሚ ጽቡቕ ምጅማር መስል ኣሎ። ሳይሞን 660። ብሓቂ ካብ ወላ ሓንቲ ብዘይ ወላ ሓንቲ ሓገዝ ኢኹም መፂኹም ኣብ ስሬኹም ንፉዓት። ሳይሞን ምስ ግሩፑ። ሓራይ ናብ ካልእ ደዋሊ ክንሰግር ኢና። መርሓባ፣ መልሲ መስመር። ሃሎ። ሄሎ። መን ክብል? ሜሪ። ሜሪ፣ ካበይ ትድውል ኣለኻ ሜሪ? ካብ ኣስመራ፣ ካብ ገዛ ዋንዳ። ኣራይ ሜሪ፣ ካብ ኣስመራ ገዛ ዋንዳ። ቀዳማይ ደረጃ፣ ብዘይካ ቁፅሪ ሰለስተ ካልእ ኩለን ተሓቲተን ኣለዋ። ኣብ ቁፅሪ ሰለስተ ኩለን ሰለስቲአን ተሓቲተን እየን። ቁፅሪ ሓደ። ቁፅሪ ሓደ። ተማሃሪ ዲኺ? እወ። ክንደይ ክፍሊ? 11። 11። ኣራይ። ትምልስያ ትኾኒ እዛ ሕቶ እሞ። ዝሕግዙኺ ኣለዉኺ ድዮም ወይስ በይንኺ ኢኺ ዘለኺ? ኣለዉ ስድራ። ስድራ ኣለዉ። ጽቡቕ። ንኸይድ በልና ናብታ ሕቶ። ብ13 ሚያዝያ 2002 ኮሚሽን ዶብ ኤርትራን ኢትዮጵያን ናይ መወዳእታን ቀያድን ብይን ሂቡ። ናይ መወዳእታን ቀያድን እንታይ ማለት እዩ? ሜሪ፣ ኣጆኺ። መወዳእታን ቀያድን ማለት፣ ናይ መወዳእታን ቀያድን ማለት ካልኣይ ውዱእ ስታይል፣ ውዱእ ማለት። ቴሌቪዥን ትርእዩ ኣለኹም ዲኹም? እወ። ሕቶ ትረኣየኩም ኣላ ምሽ? እወ፣ ርእየ ኣለኹ። ናይ መወዳእታ ቀያድን። ናይ መወዳእታ ቀያዲ ካልኣይ ምድጋም የላ። ካልኣይ ምድጋም የላ በልዮ። መወዳእታ። በልዮ። ናይ መወዳእታ ምድጋም የብሉን ማለት እዩ። እምቧ፣ ንዕባ ረወዲ ክትቐይር ክዳ፣ ባዕልኺ እባ ፈትኒ። በልዮ ኢልኪ ዘይኮነሲ ክትርድእያ ኣለኪ። እታ ሕቶ ተረዲኣትኪ ኣላ ድያ ቅድም? እወ። ደሓን ሕጂ ርግእ እሞ በሊ ሜሪ። እወ። 13 ሚያዝያ 2002 እቲ ኮሚሽን ዶብ ኤርትራን ኢትዮጵያን ናይ መወዳእታን ቀያድን ብይን ሂቡ። ሕጂ ይርዳእኪ ድዩ እቲ ኮሚሽን ዶብ ኣብ መንጎ ኤርትራን ኢትዮጵያን ገለ ዝበሃል ሲ ኣንቢብክሉ ትፈልጢ ዶ ወይ ሰሚዕክሉ ትፈልጢ ዶ? ማዕከናት ዜና ወይ ጋዜጣ ኣንቢብኪ ትፈልጢ? እንታይ እዩ እቲ 13 ሚያዝያ 2002 ዝበሃል? እሞ ንዓና ኣብታ መልሲ እሞ ኣይትጉየዪ፣ ንሳ ትጽናሓልኪ። እዚኣ እሞ ርድእኒ እንታይ ማለት እያ? እግሪ መንገዲ ከኣ እናተማሃርኪ ክትከዲ ኣለኪ ሜሪ። ከምዚ ናይ መወዳእታን ቀያድን ይግባይ ዶ የብሉ ማለት? እወ፣ ሕጂ እታ ሕቶይ ግን ተረዲኣትኪ ድያ? ኮሚሽን ዶብ ኤርትራን ኢትዮጵያን ናይ መወዳእታን ቀያድን ብይን ሂቡ ክንብል ኮላ እንታይ ማለት እዩ? ትፈልጥዮ ዲኺ እየ ዝሓተኪ ዘለኹ። እሞ ዘይቀየር ማለት እዩ። በበይንና ኣለና። ሓራይ በሊ። ይግባይ ዘይበሃሎ ዲኺ ኢልክኒ? እወ። ይግባይ ዘይበሃሎ፣ እንታይ ማለት እዩ? ይግባይ ተዘይልካ እንታይ ማለት እዩ? ማለት ናይ መወዳእታ መልሲ ዘላታ ማለት እዩ። ናይ መወዳእታ መልሲ ዘላታ ማለት እዩ። ከምዛ ሕጂ ንስኺ ትምልስለይ ዘለኺ። ዳርጋ። ይግባይ ዘይበሃሎ እንተኾይኑ እንታይ ማለት ይመስለኪ? ክፍጸም ጥራይ ዘለዎ ፍርዲ እዩ። እወ። ስለዚ እቲ ኣብ መንጎ ኣብ 13 ሚያዝያ ብ2002 ዝተዋህበ ኮሚሽን ዶብ ኤርትራን ኢትዮጵያን ናይ መወዳእታን ቀያድን ብይን ዝሃበሉ ይግባይ ዘይበሃሎ ክፍጸም ዘለዎ ፍርዲ እዩ ነይሩ ማለት እዩ። ግን ደሓን ንስድራኺ ከዓ ሕተትዮም እንታይ ማለት እዩ 13 ሚያዝያ 2002 ብዙሕ ዝዝረበሉ ስለ ዝነበረ ፍለጥዮ ኢኺ፣ ኣገዳሲ ኣርእስቲ እዩ ማለት እዩ፣ ከም መንእሰይ ክትፈልጥዮ ኣለኪ። ስለዚ ይግባይ ዘይብሉ ክፍጸም ጥራይ ዘለዎ ፍርዲ እዩ። ቅኑዕ መልሲ ረኺብኪ ኣለኺ ሜሪ። ትቕጽሊ ዲኺ? እወ። ሕራይ፣ ቁጽሪ ክንደይ? ቁጽሪ 4። ቁጽሪ 4። ሕራይ፣ ኣስተውዕሊ ብዚኣ ሕቶ፣ ንኸይድ ናብታ ሕቶ። ኣብ ቃልሲ ኤርትራ መደበር ሬድዮ ድምፂ ሓፋሽ ካብ ዝነበረ ሓሙሽተ ቦታታት ክልተ ጥቀሲ። ኣብ ቃልሲ ኤርትራ? ሃገር። ጎቦ ሃገር። ጎቦ ሃገር። እታ ቴሌፎንስ ነቦኺ ተትብዮ ምሓሸ ነይሩ። ዳርጋ ከምኡ እዩ ዝመስል ዘሎ። ኣቦኺ እዩ ምሽ? እወ፣ ኣቦይ። ሕራይ። ሓንቲ ጎቦ ሃገር፣ ታሕታ። ኣበይ ዝርከብ እዚ ትፈልጥዮ ዶ? ፈልጠነ። ከየሕለፍክያ እታ ቴሌፎን ሕጂ ባዕልኺ መልስለይ ኣጆኺ። ኣይሕለፍካን፣ ከሎ። ክንደይ፣ 11 ክፍሊ ተኾንኪ ሕጅስ፣ ሃገር ኣበይ ይርከብ? እዚ ኣቦኺ ዝጠቕሶ ዘሎ ፋሕ ኣበይ ይርከብ? ገለስ ኣይትፈልጥዮን? ኣይፈልጣን። ደሓን ምሳይ እንታይ ኢሉ ሕጂ እታ መልሲ ትጽናሕ ናይ ኣቦኺ፣ ምሳይ ጥራይ ተዛረቢ ሕጂ። ኣይትፈልጥዮን ኢኺ። እወ። ድምፂ ሓፋሽ ከ መዓስ ጀሚራ ኢልኪ ትግምቲ? ትሰምዒ ዶ ሬድዮ? ሬድዮ ትከታተሊ ዶ? ኣይ፣ ብዙሕ ኣይኮንኩን። እንታይ ደኣ እዩ ዝንባሌኺ? እንታይ ሬድዮ ቴሌቪዥን ትፈትዊ? ወይስ ጋዜጣ ተንብቢ? እወ፣ ሬድዮ ግን ብዙሕ ኣይኮንኩን። ኣራይ፣ እታ መልሲ ሕጂ እንታይ እያ? ድገምለይ እስከ። ካብተን ሓሙሽተ ኣብ ጎቦ ሃገርን ኣብ ፋሕ ባህሪ። እታ ጎቦ ሃገርን ፋሕን ከም ቅንዕቲ መልሲ ዶ ክሕዘልኪ? ኣቤት? ክልተ ጥቀሲ ኢለክ ኣለኹ። እንተ ደኣ ክልቲአን ኮይነን እተን ቁኑዓት መልሲ ብኡ ዶ ክሕዘልኪ ይብለኪ። ሃገርን ፋሕን ኢልክ ኣለኺ፣ እታ መልሲ ክንሪኣ ኢና። ብኣ ቅንዕቲ ተደይ ኮይና ሓንቲ ጥራይ ተመሊስካ ከዓኒ ካብ ውድድር ትወፂእ ኢኺ ማለት እዩ። ወይ ክሕዘልኪ። ሓንቲ። ንኺድ? ንኺድ ዶ? እሞ ሓንቲ ዓንበርበብ ኣላ። እዋ፣ ደይፈተኽዋ እታ ኣገባብ እኒአ ኮይነ። እቲ ናትኪ መላልሳሲ? ሓራይ ንኺድ እስኪ እታ መልሲ እሞ ክንሪኣ ኢና። ፋሕ ኢልኪ ኢኺ ኣብ ጥሪ 1979፣ ዓንበርበብ ለካቲት 1979፣ ዓራግ ግንቦት 1979፣ ዓንበርበብ ጥቅምቲ 1980፣ ሻባይት ሓምለ 1982። እዋ። መሊስኪ ዲኺ? መሊሰ። እምቧ፣ እንታይ እንታይ ኢልኪ መሊስኪ? እዋይ፣ ሃገር ያባሌላ። እሞ ዓንበርበብ ኢለካ ፀኒሐ እንዴ? ሓራይ በሊ፣ ይኹነልኪ። ግን እዚ ሓዝዮ፣ እዚ ሓበሬታ እዚ ኣቲኺ ስለ ዘለኺ ንቐጻሊ፣ ኣብ መወዳእታ ከዓኒ ኣስመራ ሓምለ 1991 ማለት እዩ። ሓራይ ሜሪ፣ ቁኑዕ መልሲ ረኺብኪ ኣለኺ። ብደገፍ ናይ ስድራ እዩ። ከም ዝርእየኪ ትቕጽሊ ኣይትመስልን ኢኺ። 3:30 በጺሕኪ ኣለኺ። ትቕጽሊ ዲኺ ኣኽለኪ? ሓራይ ክቕጽል። ሓራይ ንቐጽል። ቁጽሪ ክንደይ? ቁጽሪ ተርእየኒ። ቁጽርስ ደሓን ባዕልኺ እባ ምረጺ። ኖ፣ ኖ፣ ደሓን ባዕለይ መሪጸ። ቁጽሪ 6። ቁጽሪ 6። ሕጂ ኣብዚኣ ራስ ብራስ ንውፅእ ኣጆኺ። ሓራይ። ንኸይድ ናብታ ሕቶ ቁጽሪ 6። ሜሪ፣ ሶፍያ ኣብ ሃገርና ዝውቱር ስም ናይ ጓል ኣንስተይቲ እዩ። ስም ርእሰ ከተማ ናይ ኣየነይቲ ሃገር ከ እዩ? ቀላል ሕቶ እያ እዚኣ። ጠረግ ክተብል እያ ጥራይ ዘለኪ። ተማሃሪት 11 ክፍሊ እተኾንክስ ዋይ። ቀላል እያ። ኣጆኺ። ሓንሳብ ዕድል ጓዘነ። ሶፍያ ኣብ ሃገርና ዝውቱር ስም እዩ። እዋ። ስም ናይ ጓል ኣንስተይቲ እዩ ማለት እዩ። ስም ርእሰ ከተማ ናይ ኣየነይቲ ሃገር እዩ? ሜሪ። ሓንሳብ። ሓንሳብ ክሳዕ መዓስ? ወይ ንስ ሓንሳብ። ኦ፣ ተረዲአክ ኣለኹ እንታይ ትገብሪ ከም ዘለኻ። ብዝኾነ ግዜ ዶ ንግበረላ? ምቅድዳም ትኹን። እሺ፣ ቡልጋርያ። እዚኣ ብሓገዝ ናይ ፋዘርኪያ ገለኻ ጌርኩም ኣለኹም ማለት እዩ። ዊኪፔድያ ገለ ሪኢኹም ኣለኹም። ግድን፣ ግድን። ግድን፣ ግድን። እሞ እዚኣ ሕጂ ከምዚ ኣብ ርእይቶ ደቡና እንዲ ካርድ ሓኺኽኩም ሃብዎ ዓይነት እዩ ኮይኑ ብዝኾነ። ሜሪ 660 በፂሐ ከላ ቁኑዕ መልሲ። እሺ፣ thank you። ኣረ። እታ ካርድ ኩላ ግን ናይ ስድራ እያ። ሓራይ። ኣብ ካልእ ድባሎ ክንሰግር ኢና። መርሓባ። መደብ መልሲ ኣብ መስመር መን ክብል? ሄሎ። ሰላማት። ሰላም። መን ክብል? ሰላም። መርሓባ፣ መን ክብል? ኣነ ፊሊሞን፣ ፊሊሞን። ፊሊሞን ካበይ? ካብ ፎርቶ። ፎርቶ ሳዋ። ኣራይ። ኣብ ፎርቶ ሳዋ እንታይ ትሰርሑ? ኣብ መማራን ኢና። መማራን ኢና። ኣብቲ ቤት ትምህርቲ? ኣብ ቤት ትምህርቲ ቦርዲን ኣሎ። ቦርዲን ኣለዉ? ኦ። እንታይ ሽሙ እቲ ቦርዲን? ማእከላይን ካልኣይ ደረጃ ፎርቶ ሳዋ። እንታይ ትምህር ኣብኡ ንስኻ ሕጂ? ኣነ ናይ ባዮሎጂ መምህር። ናይ ባዮሎጂ መምህር። ኣሕዳሪ ቤት ትምህርቲ፣ ካበይ ካበይ ይመፁ እቶም ተምሃሮ ማለት እዩ? ኣብኡ ዘሎ? ካብ ኩሉ፣ ካብ ኣለቡ ዝመፁ ኣለዉ፣ ካብ ኣይኮታ፣ እዋ። ኣፊምቦል፣ ገለ ብዙሓት። ካብ ኣለቡ፣ ካብ ኣይኮታ፣ ካብ ኣፊምቦል ብምሉኦም ኣብቲ ኣሕዳሪ ቤት ትምህርቲ እዮም። ኦ፣ ያ። ቁፅሪ ደቂ ኣንስትዮ ደሓን ድዩ? ኦ፣ ደሓን እዩ። ደሓን እዩ። ኣለዋ ደቂ ኣንስትዮ። ኣብ ሓደ ክላስ ክንደይ ተምሃሮ ትምህር? ናይ ባዮሎጂ መምህር። ፊልም? 70 ገለ ቦታ። 40? 70 ገለ። 70። ፅቡቅ። እዛ ኣድጊ እሞ እዛ ቴሌፎንካ ኣይወፅእ ይደፍርህ ዘሎ። ኦ፣ ከምኡ ትመስል። እንታይ ማይ ዲኹም ትወርድሉ? ኖ፣ ኖ፣ ቡምባ ኣለና። ቡምባ ኣለኩም? ዋ፣ ፎርቶ ሳዋ ናይ ግድን ማይ ዘለዎ ቦታ እዩ እሱ። ሓራይ ፊልሞን፣ ፅቡቅ ምጅማር ግበረልካ። ንኺድ ቀዳማይ ደረጃ። ኣረ። ኣረ፣ ዝስሕቁ ኣለዉ ጀምዓኻ። ጀምዓ ኩላ ተኸይፋ እያ ድማ። ተኸይፋ ኣላ። ሓራይ፣ ቁፅሪ ክንደይ? ቁፅሪ 5። ቁፅሪ 5። ዋላ እቲ ቁፅሪ ሰብ እዮም ዝመርፁልካ እታ። ዳርጋ ነጆም ኣይ። ክገርመካ እዚ፣ እዛ ሕቶ መፅያትካ ዘላ እዚ ክንሰምዖ ዝፀናሕና ኣድጊ ምስኡ ምትእስሳር ኣለዋ እሞ ንኸይድ ናብታ ሕቶ። ጥራይ ጥራይ። ምስላ መልእ። ኣድጊ ተሓፂቡ ናብ ሓመዱ። ገሪሙኒ እኮ እዩ ዘሎ ብጣዕሚ። ልክዕ ኣብ መርስ ስናነቆ ስታ ሕቶ ከዓ መፅያቶ። እሺ። መልሳ በሎ። ይመልሰልካ ባዕሉ እቲ ክንቁ ዝፀንሐ ኣድጊ። ኦኬ። ዓሻ ምዒድካዮ ናብ ልማዱ። ምሉእ መልሲ። ቅኑዕ መልሲ። እዋ፣ ግርም ባ ናይ ባዮሎጂ መምሃራን ከዓ ንስኹም እዚ። ዝንቁ ኣድጊ ሒዝኩም ቀሪብኩም ኣብ መልሲ መስመር። ኣራይ፣ እሞ ከመይ ንቐፅል ዶ? ንቐፅል፣ ንቐፅል። ዓሻ ተማዒዱ፣ ቅንዕቲ መልሲ ሪኦማ እንዲዮም። ዓሻ ተማዒዱ ናብ ልማዱ። ኣራይ፣ ኣብ ካልኣይ ደረጃ ሕቶታት በፂሕካ ኣለኻ ፊልሞን። እሺ። ሕጂ ቁፅሪ ክንደይ? 5 ኣሎ ዶ? 5 ኣላ። በቃ፣ ኣረ። ተኣድገ ኣሎ ዶ? እዚ ኣሪፋ ከሎ ሕጂ ሰጒግነ። ሰጒግኩሞ? ሰበታ፣ ከይዱ ብሸል። ጠቒሙካ እንዲ ጸኒሑ። ንኸይድ በል። ኣራይ፣ ኣብ ካልኣይ ደረጃ ሕቶታት። ትሰምዓኒ ኣለኻ ምሽ? ቴሌቪዥን ትርኢ ኣለኹም ከዓ ምስለኒ መቓልሕ ክገብር ኣሎ። እቲ ድምፂ ሓራይ ንኸይድ ናብታ ሕቶ። እሺ። ጠቕላላ ስፍሓት መሬት ኤርትራ ክንደይ ትርብዒት ኪሎ ሜትር እዩ? ኦ፣ ሰማዕካ ኣለኹ። መፅያትኩም ዶ? ኦ፣ 124,330 ትርብዒት ኪሎ ሜትር። ክንደይ? 100ን? 124,000። 124,000ን? 330 ትርብዒት ኪሎ ሜትር። ከምኣ እያ? ቸክ እስኪ ግበሮ። እስኪ ቸክ ግበረለይ። ጠቕላላ ስፍሓት መሬት ኤርትራ ክንደይ ትርብዒት ኪሎ ሜትር እዩ? ብዘይካ እታ ሕጂ እታ 124፣ ጽቡቕ ኣላ? ኖ፣ ኖ፣ ጽቡቕ የላ። 117,600። ሕጂ ሓራይ፣ እንታይ ኮንካ ቀይርካ ንገረኒ። ካብታ 124 ናብ 117 ሲ እታ ለውጢ ስለምንታይ እያ? ኦኬ፣ እታ ለውጢ? እዋ። ኣጆኻ፣ እታ ለውጢ ሲ 124 ቀልጢፍካ እንዲኻ ኣቲኻ፣ ዳሕራይ ከዓ 117 ተባሂልኩም ማለት እንዲ? ኦ፣ ኦ። እንታይ እያ እታ ናብ ከምኡ ዘቐየረትኩም? ናይ ጀማዓ ርእይቶ እዩ። ናይ ጀማዓ ርእይቶ? ካበይ እዮም ኣምፂኦሞ ጀማዓ ርእይቶ? ናይ ዊኪፔድያ ኣለና። ኣሃ። ንርኣያ ዶ እታ መልሲ? ኣረ፣ ተዋል። በፂሓትኩም ዶ? ትረኣየካ ኣላ ፊልሞን? ፊልሞን? ኣረ። ሄሎ። እዋ፣ 117,588 ትርብዒት ኪሎ ሜትር እዩ። 600 ዲኻ ኢልካ ነርካ? እዋ፣ ተፀጋጊዓ ማለት። ተፀጋጊዓ ሓሙሽተ። ባዕልኻ ኣፀጋጊዕካ እምበር ኣነስ ኣየፀጋጋዕኩ። ኣፀጊዖማ እምበር። ኣፀጊዖማ ዶ? ኣራይ፣ ቁኑዕ መልሲ። የሳ። 3:30። ሓራይ። ሓራይ። ምቕፃል ድዩ ዋላ ምንስሓብ እዩ? ንቐፅል፣ ንቐፅል፣ ንቐፅል። ኣኽለካ ግደፍ። 3:30። ሓራይ ንቐፅል? ፅቡቕ። ቁፅሪ ክንደይ? 5 ሎሚ? 5 ዶ ፈቲኻ ኣለኻ ፊልሞን? እወ፣ ታዲያ ካብ ረሓሰትና። ንሓንቲ መልሳ ትኾን ኢኻ ይብል እዚኣ ሕቶ። ምርጫ እያ። እሺ። ምስትውዓል ተሓተካ እያ፣ ከይተሃወኸካ መልሳ። ኣረ፣ ኣረ። ንኺድ። ኣብ ቋንቋ እንግሊዝኛ እታ ዝነውሐት ቃል ብ189,819 ፊደላት ዝቖመት እያ። ኦኬ። ሙሉእ ብሙሉእ ንኽተድምጻ ክንደይ ግዜ ትወስድ? ሀ፣ 1 ሰዓትን ፈረቓን፣ ለ፣ 2 ሰዓትን ፈረቓን፣ ሐ፣ 3 ሰዓትን ፈረቓን፣ መ፣ 4 ሰዓትን ፈረቓን። እስካ ሕቶ ድገመለይ። ኣብ ቋንቋ እንግሊዝኛ እታ ዝነውሐት ቃል ብ189,819 ፊደላት ዝቖመት እያ። ሙሉእ ብሙሉእ ንኽተድምጻ ክንደይ ግዜ ትወስድ? 1 ሰዓትን ፈረቓን፣ 2 ሰዓትን ፈረቓን፣ 3 ሰዓትን ፈረቓን፣ 4 ሰዓትን ፈረቓን። ምርጫ ስለ ዝኾነ እታ ዕድል ሓንቲ እያ ሕጂ። እሺ፣ ኣላይ። እንጂ ሕቶ ሰልሰለይ ጥራይ ትበለኒ እምበር፣ ልክዕ ከምዛ ናይ መዝገበ ቃላት ኮይና ኣላ ማለት እዩ። እዛ ሕቶ ክንደግማ እንተኾይንና፣ እታ ሕቶ እውን ንውሕ ኢላ እያ። ፊልሞን። ኣረ፣ ኣረ፣ ኣንታ። እሺ፣ ዕድል። ዕድል ክንደይ ክበካ? ቁሩብ፣ ቁሩብ፣ ሓንቲ። ሽወያ ቁሩብ። ሽወያ ማለት ክንደይ እዩ እቲ ግዜ ሲ? ደሓን ባዕልኻ። ሕራይ፣ ባዕልና ቋሚት ንግበራ፣ 20 ይኣክል ይመስለኒ፣ 20 ካልኢት። ኦኬ፣ እተን ቾይስ ዝገመለተለይ፣ ቾይስ ዝገመለይ። 1 ሰዓትን ፈረቓን፣ 2 ሰዓትን ፈረቓን፣ 3 ሰዓትን ፈረቓን፣ 4 ሰዓትን ፈረቓን። ንኺድ ግዜ። 2 ሰዓት፣ 2 ሰዓት፣ 1 ሰዓት ፈረቓን። 2 ሰዓትን ፈረቓን? ኦኬ። ለ፣ ለ፣ 2 ሰዓትን ፈረቓን። እታ መልሲ ንርኣያ ኣብ ሓባር ኮይና። እታ ግዜ ኣኺላ ኣላ። 3 ሰዓትን ፈረቓን እያ እታ ቅንዕቲ መልሲ። ሐ፣ ሐ፣ 3 ሰዓትን ፈረቓን። ኣቲኻ እንዲኻ እሞ ቀዲምካ ኢልካ እንዲኻ። ግዜ ኣኺላ። ስለዚ እዛ ቃል እዚኣ ብምንውሓ ዝኣክል ኣብ መዝገበ ቃላት ኣይሰፈረትን። እሺ። ኣብ መዝገበ ቃላት ዝሰፈረት ዝነውሐት ቃል ናይ እንግሊዝኛ 45 ፊደላት ካብኡ ዝቖመት እያ። እዚ ፊልሞን ካብ ፎርቶ ሳዋ ደሓን ናብ 110 ክትምለስ ኢኻ ማለት እዩ። እሺ፣ ቴንክ ዩ። ኣራይ፣ ነመስግነኩም፣ የቐንየልና። ካልእ ቴሌፎን ኣለና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። መርሓባ። ሰላም፣ ከመይ ውዒልካ? ደሓን ዶ ውዒልካ? መን ክብል? ፈለግ ይበሃል፣ ካብ ኣስመራ። መን ኢሉ? ተስፋልደት? ፈለግ፣ ፈለግ። ፈለግ። እንታይ ደኣ ኮንካ ጥዑም ሽማስ ተስፋልደት ገለ ተጥርዮ? ዋ፣ ተስፌ እውን ጥዑም እንድዩ። ወይ። ፈለግ ግን ብዙሕ ከኣ ሰሚዐያስ ኣይፈልጥን እየ እንድዒ ከኣ። እዎ፣ ኦሪጂናል እንድያ እዛ ሽም እዚኣ ብዙሕ ኣይተዘርግሐትን ዘላ። ኦሪጂናል እያ? እዎ፣ እዎ። እቲ ካልእ እንታይ እዩ? ፌክ እዩ? ፈለግ፣ ኣራይ፣ ካብ ምንታይ ደኣ እዛ ሽም ወፂኣትካ ፈለግ? እዚኣ ሳክት ሓበቦ እዩ ኣውፂለይ። ሳክት ሓወቦኻ ወይ ቋንቋ ሓወቦ እዩ ኣውፂለይ። ግደፍ ደኣ፣ ሓወቦ እዩ ኣውፂለይ ይበል እምበር። ሳክት ብቋንቋ ዓረብኛ ተረዲኣትካ ኣላ ምሽ? እንታይ ኢልካኒ? ሳክት እንታይ ማለት እዩ? ሳክት ደኣ ኖርማል ማለት እዩ። በጋጣሚ ገለ ማለት እዩ። ከምኡ እየ ሓሲበ። ከምኡ ኢኻ ሓሲብካ። ግን ብዘይ እንታይ ይበሃል፣ ኣይመወፀትን ነይራ። ፈለግሲ ዓብዪ ትርጉም ኣለዎ መስለኒ። ንቐፀል ዶ ናብ ሕቶታትና እሞ? ቀዳማይ ደረጃ ሕቶታት ቁፅሪ ክንደይ? ቁፅሪ 2 ኣላ ድያ? ቲቪ ትርኢን ኢኻ ዘለኻ? እወ፣ ይርኢ እየ ዘለኹ። ኣራይ፣ ቁፅሪ 2 ኣላ። ንኺድ ዶ ናብኣ? ኣራይ፣ ናብኣ ንኺድ። ኣራይ። ኣብ 1975 ብስዕረት ኣሜሪካ ዝተዛዘመ ሓደ ካብ ዓበይቲ ውግኣት ዓለምና ኣበየነይቲ ሃገር ተኻይዱ? ኣብ 1975 ብስዕረት ኣሜሪካ ዝተዛዘመ ሓደ ካብ ዓበይቲ ውግኣት ዓለምና ኣበየነይቲ ሃገር ተኻይዱ? ተዘይተጋግየ ናይ ካልኣይ ኲናት ዓለም እንዲ? ናይ ካልኣይ ኲናት ዓለም እንዲ? እዋ። ውግእ። ውድቀት ሂትለር ከዓ ስለነበረ ተዘይተጋግየ ኣብ ጀርመን ተኻይዱ። ኣብ ጀርመን ተኻይዱ። እዎ። 1975 ስዕረት ኣሜሪካ ዝተዛዘመ ካልኣይ ኲናት ዓለም መዓስ ድዩ ነይሩ? ካልኣይ እዋ እንደ ብልክዕ እቲ ዕለት ይፈለጥኩዎን ኣይግዘራ። መሳርያ ኮይኑዋ መልስኻ ፈለግ? እዋ እንደ ተድግመና ተኾንካ ዳ ምደገምና። እንታይ ሕቶ ክቕይረልካ ማለት? ኖ፣ ኖ። እቲ መልሲ እምበር። መልሲ ማ እታ መልሲ እየ ክነግረካ ጥራይ ዘለኒ። ጀርመን ኢልካ ኣለኻ። ቁሩብ ኣንፈት ሂበካ፣ እወ ኣይፈለጥክዋን ኣለኹ ከኣ ኢልካ፣ ካልኣይ ኲናት ዓለም መዓስ ነይሩ ኢለካ። በታ ካብቲ ናትካ መብርሂ መጽየ ማለት እዩ። ካብቲ እወ፣ ሳዛብ እወ። ከይሓበረ። ኣነ ዝብላሲ ወይ ጀርመን ወይ ሩስያ እየ ዝብል፣ ካብ ክልቲኤን። ወይ ጀርመን ወይ ሩስያ። እሞ እታ መልሲ ዶ ንርኣያ? ኲናት ኣይፈቱን እንዴ? ኲናት ዝፈቱስ የለን። ተገዲድካ ኢኻ ትኣትዎ። እወ። ስለዚ፣ እታ ቅንዕቲ መልሲ ንርኣያ። ኣረ፣ ንርኣያ በቃ። ቬትናም እያ። ቬትናም። እዋ። ሓራይ እሞ ፈለግ፣ ነመስግነካ፣ የቐንየልና። እሺ፣ ሓራይ፣ የቐንየልና። ዝኸበርኩም ተኸታተልቲ መደብ መልሲ ኣብ መስመር፣ መደብ መልሲ ኣብ መስመር ኩሉ ግዜ ቀዳም ካብ ሰዓት ዜና ዓረብ ቀጥታ ይመሓላለፍ፣ ረቡዕ ድማ ድሕሪ ዜና ትግረ እዩ ዝድገም። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ዝኸበርኩም ተኸታተልቲ መደብ መልሲ ኣብ መስመር ተመሊስናኩም ኣለና። መደብ መልሲ ኣብ መስመር ብዘይካዚ ቀጥታ ንፍንዎ ብመንገዲ ደንደን ሚድያ እውን ዝተፈላለየ ርእይቶታት ይመጻና እዩ እሞ ንሎሚ፣ ኣብ ዝሓለፈ ሰሙን ካብ ዘቕረብናዮ ዝተጻሕፈ ገለገለ ርእይቶታት ክነቕርብ ኢና። እቲ ርእይቶታት ኣዝዩ ብጣዕሚ ብዙሕ ስለ ዝኾነ፣ ውስን ዝበለ ኢና ክነቕርብ ማለት እዩ። ከባቢ 94፣ 95 ነይሩ ክሳብ ዝኣተናሉ እዋን። ሳሙኤል ፎቶ፣ እንታይ ይብል ኣሎ? ቅድሚ ሓደ መዓልቲ ዝሰደደልናዮ፣ ደቂ ኤረይ ጽቡቕ መደብ፣ ዓወት ግና ለማሚንካ ኮይኑ በቃ። ሰብ ብፍልጠት ይተዓወት ግደፍዎ። ግድን እንተኾይኑ እቲ ሽልማት ክውሰድ ወላ ኣይመልሱ ስደዱሎም። እቲ ሽልማት ክወስዱ ወላ ኣይመልሱ ስደዱሎም። ኣብተን ናይ ኦፔክን ፕሪምየር ሊግን ዝበዝሐ ዋንጫ ዝወሰደት ገለ ርእይቶ ይብና ኣሎ። ርእይቶኻ ነመስግነካ። ዘቢብ ኣርኣያ፣ ነመስግነኪ፣ ስለቲ ዝሃብክና ርእይቶ ናይ ዝሓለፈ ሰሙን እዩ ማለት እዩ። ሎምስ መስኪን ኮንካ ኢልክኒ። ከምኡ ኮይኑ እዩ ዝስምዓና፣ ኣነ ኩሉ ግዜ መስኪን እየ ድብል። ካልእ ኮመንት ክንርኢ ኢና። ቤን ኣርኣያ ዝብል ንውሕ ዝበለ እዩ። እቲ መደብ ኣዝዩ ኣገዳሲ ምዃኑ፣ ትምህርታዊ ምዃኑ፣ ነቶም ዝድውሉ ሰባት እውን፣ ካበይ ይድውሉ ኣለዉ፣ እቲ ቦታ ካበይ እዩ? ንኣብነት ከምዚ ዝሓለፈ ሰሙን ዘቕረብናዮ ሳዋ፣ ማሞስ፣ ካልእ ካልእ ዝበሃል እቲ ሓበሬታና ስለ ዝውስኾ ነመስግን ኢሉ ኖቤል ኣርኣያ። ከምኡውን በረኸት ነጋሲ፣ እንኳዕ ደሓን መጻእኩም ደቂ ኤረይ፣ ዝፈትዎ መደብ እዩ፣ ብጣዕሚ ቀጽልዎ ኢሉ ኣሎ። ናብ ካልእ ኮመንት ክንሰግር ኢና። ሰላም መደብ መልሲ መስመር፣ ቀዳምነት ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦን ንምነይ ኢልና ኣሎ፣ ነመስግን። መድሃነ ኣለም፣ 27 መድሃነ ኣለም ዝብል እዩ። እንኳዕ ብሰላም መጻእኩም ነመስግን ኢሉ ኣሎ። ጆኒ ቦይ፣ ሱሌማን፣ መደብኩም ብጣዕሚ ኢና ንፈትዎ፣ ነጻ ፍልጠት ንቐስመሉ ኣለና፣ ቀጽልዎ ኢልና ኣሎ። መሓመድ ስዒድ ከኣ ረመዳን ከሪም ኢሉ ኣሎ። ነመስግነካ መሓመድ ስዒድ ስለ ትርኢትኻ ኣብ ስም ኩሎም ተኸታተልቲ ነመስግን። ዘካርያስ በርሀ፣ ሰላማት ሱሌማን፣ ከመይ ቀኒኹም? መደብኩም ጽቡቕ ኣሎ፣ ክብረት ይሃበልና፣ የቐንየልና ኢሉ ኣሎ ማለት እዩ። ካልኦት እውን ብርሃነ ተኽለ፣ ርግበ ተስፋይ ተመሳሳሊ ርእይቶታት ሂብኩምና ኣለኹም፣ ብጣዕሚ ኢና ነመስግነኩም። ብርሃነ ተኽለ ካብ ቤልጅም፣ እቶም ካልኦት ግን ካበይ ከም ምዃኖም ኣይጠቐሱና ኣለዉ ማለት እዩ። ርግበ ተስፋይ ካበይ ሃገር ምዃነት ኣይጠቐሰትን፣ ካብ ጀርመን፣ ካብ ጀርመን ነመስግን። ስለዚ እቲ ትህቡና ርእይቶታት ብዝተኻለ መጠን ክንሰርሓሉ ክንፍትን ኢና። ኣዚና ኢና ነመስግነኩም ነቶም ብመንገዲ ዩትዩብ ትከታተሉና፣ ከምኡውን ብኢንስታግራም፣ ፌስቡክ፣ እቲ ወግዓዊ ገጽ ናይ ደንደን ሚድያ ሳብስክራይብ ብምግባር እውን ክትከታተሉና ትኽእሉ ኢኹም። ብሓፈሻኡ ኩሉ መደባት ናይ ኤሪ ቲቪ፣ መደባት ናይ ድምፂ ሓፋሽ እውን ኣብ ደንደን ሚድያ ይፍኖ እዩ። ስለዚ ንሎሚ ዘዳለናዮ መደብ መልሲ መስመር ኣብዚ ክንዛዝም ኢና። ዝመጽእ ዘሎ ሰሙን ካልእ ሕቶታትን ክሳዕ ንራኸብ፣ ክሳብ ሽዑ ሰሰናዩ ንኹልና። ሰላም። ሄሎ፣ መርሓባ፣ ሰላም። ሄሎ።